سلام زخبركم من فتواتن بيسونايز channel كما تخونو لمون كم تلمود باستفالالي زعباتات مسئكم الله قدمي جن زي channel نخعبي زي فيديو دمانا وحدت نخبصح لايك شير كومنت بعبي دما سابسكرايب بمقباره جمرو وانا ازازي سراوي تግራይ ዝኾነ ጀነራል ምግባ ሃይለይ ባዕሉ ዝፀውዖ ናይ ኣዘዝቲ ሰራዊት ትግራይ ስብሰባ ረጊጹ ከም ዝወፀ ተፈሊጡሎ ኢሉውን ንሻዕብያ ኣይነ ኣምንኒና ጾምደናውን ካቋርጽ እዩ ክብልውን ከም ዝተዛረበ ተፈሊጡሎ ፌደራል መንግስቲ ንቲዲኤፍ ማለትውን ንሰራዊት ትግራይ ዝኸፍሎ ዝነበረ ባጀት ጠጠው ከብል የምባሉ ተፈሊጡ ዋና አዛዚ ሓራ መሬት ሰላም ትግራይ ጀነራል ወደን ጥሩ ምስ ቢቢሲ ኒውስ ኣብ ዝገበረ ቃለ መጠይቅ ኾናለዎ ሚሉ ዘቐመጦም ነጥብታት ከም ዘለው ተፈሊጡሎ በተመሳሳሊውን ካብ መሬት ትግራይ ሸሊኾም ዝወፁ ናብ ኢድ ሓራ መሬት ዝኣተው ሓድሽ ዛዕባታት እውን ኣለውና ናባኹም ከነብለልኩም ኢና እምበኣርከስ ክቡራትን ፍትዋትን ተኸታተልትና እስካብ መወዳእታ ሓቢርኩም ናኽትጸንሑ ዕድመና እዩ ዋና አዛዚ ሰራዊት ትግራይ ዝኾነ ጀነራል ምግበይ ሃይለ ኣኼባ ኣዘዝቲ ላዕለዎት ኣመራርሓ ሰራዊት ትግራይ ከም ዝነበሮ ተፈሊጡ ሓደ ካብ ኣዘዝቲ ሰራዊት ትግራይ ቅድሚ ሒደት ኣዋርሕ ብሓይልታት ምክልኻል ምዕራፍ ፋኖ ተባሂሉ ዝተኸሰሰ ጀነራል ምግበይ ሃይለ ትማሊ ንኣዛዚ ሰራዊት ምዕራብ ግንባርን ኣኪቡ ከም ዝነበረ ተፈሊጡሎ በመሰረት እቲ ምስ መንግስቲ ቅርበት ዘለዎ ላዕላዊ ገጽ ኢንተርኔት ምንጭታቱ ብምጥቃስ ዘርግሑ ሓበሬታ ጀነራል ምግበይ ኣብዛ ኣኼባ ንሻዕብያ ኣይነ ኣምኒና ከም ዝበለውን ተፈሊጡ እዩ ኣብቲ ኣኼባ 43 47 41 ሰራዊትን ኮር ኣዘዝትን ከም ዝተረኸቡውን ተገሊጹ እቶም ኣብ ዓፋር ተሓቢኦም ዘለው ዕጡቃት መሬት ሓራን ንዓና ንምጥፋእ ወፂኦም እዮም ጸላእትና እዮም ክብል ጀነራል ምግበይ ሃይለ ኣብታ ኣኼባ ከም ዝገለጸውን እቲ ጸብጻብ ከም ዝጠቐሶም ምስ ሻዕብያ ንፖለቲካ ተጠርኒፍና እምበር ኣይነ ኣምንኒና ከም ዝበለውን ተፈሊጡ ካብቶም ኣብታ ኣኼባ ዝተሳተፉ ሓደ ላዕላዊ ኣዛዚ ኮር ዝኾነ ሓራ መሬት ኣይኮነን ዝበልዓና ሓያራ መሬት ኣይኮነን ቅድሚ ምብልዑ ህዝብ ትግራይ ከጥፍአና እዩ ስለዚ መፍትሒ ነቕምጥ ከም ዝበለውን ተፈሊጡሎ ጀነራል ምግበይ ሃይለ ንሻዕብያ ኣይነ ኣምነኒና ንፖለቲካ ኸንብልና ተጠርኒፍና እምበር ጽምዶውን ኣብዚ ከብቅዕ እዩ ከም ዝበለ እዩ ተፈሊጡ ዘሎ ጽምዶ ንምንታይ ጀሚሮሞ ንምንታይ የብቅዕ ንዝብል ድማ ኣብ መንጎ መንግስቲ ኢትዮጵያን መንግስቲ ኤርትራ ዝነበረ ኣፈላላይ እናጸበበ ምምጽኡን ናብ ስምምዕ ይቐርቡ ምህላውን ድማ እቲ ሓደ ዋና ከም ምኽንያት ክኸውን ይኽእል ተባሂሉ ኣብ መንጎኦም ዝነበረ ኣፈላላይ ወይም ድማ ደማዊ ኩናት ዘስዕብ ዝመስል ዝነበረ ደመና ኩናት ሕጂ ግን ጠቕሊሉ ናብ ስምምዕ ከም ዝተመለሱን ክልቲኦም ኣብ ምርዳእ ከም ዘውጽሑን ድሕሪ ምፍላጦም እዩ ይኹን ደኣ እምበር ሻዕብያ ኮነ ኢሉ ብተንኰል ከም ዝገበሮን ኣብ መንጎ ትግራይን ኢትዮጵያን ዘሎ ዓብዪ ፍሕፍሕ ብጣዕሚ ክሰፍሕን ክጋደድን ካብ ምግባር ሓሊፉ ካሊእ ምኽንያት ከም ዘይነበሮን ኣብዚ ኸዚ እዋን ግን መንግስቲ ኤርትራ ንባዕሉ ምስ መንግስቲ ኢትዮጵያ ከም ዘያዋጽኦ ብምፍላጥ ምስ መንግስቲ ኢትዮጵያ ናብ ድርድር ከም ዝወረደን ክስማዕማዕ ከም ዝጀመረን እዩ ተፈሊጡ ዘሎ ካብዚ ብምብጋስ ድማ ጀነራል ምግበይ ሃይለ እቶም ኣዝኪቦም ዝነበረ ላዕለዎት ኣመራርሓ ሰራዊት ካብ ኸዚ ንድሓር ሻዕብያ ኣይክንኣምኖን ኢና ጽምዶ ዝበሃሉውን ክንገድፎ ኢና ከም ዝበሎም እዩ ተፈሊጡሎ ይኹን ደኣ እምበር እቶም ኣብኡ ዝነበሩ ኣዘዝቲ መጀመርያ ቅድሚ ሻዕብያን ኢትዮጵያን ሓራ መሬትን ምባልና ህዝቢ ትግራይ እዩ ከጥፈአና ምስ ህዝቢ ትግራይ ሓደ ንኹን ምስኦም ንስመር ብምዋሎም ጥራሕ ከይተረዳድኡ ስብሰባ ረጊጹ ከም ዝወፀ እዩ ተፈሊጡ ዘሎ ፌደራል መንግስቲ ድሕሪ ስምምዕ ፕሪቶሪያ ካብ ፌደራል መንግስቲ ዝስላዕ ዝነበረ ደሞዝ ሓይልታት ጸጥታ ትግራይ ማለት እውን TDF ካብ ቋረጽ ቦሳኖ ተፈሊጡ ከም ዝፍለጥ ሓይልታት ጸጥታ ትግራይ ደሞዘን ካልኦት ሓገዝትን ካብ ፌደራል መንግስቲ ዝስልዓሉ ከም ዝነበረውን ዝዝከር እዩ ኣብ ሕሉፍ ጊዜያት መራሕቲ ትግራይ ቁጽሪ ሓይልታት ጸጥታ ትግራይ ወሲኾም ብምቕራቦም ምስ መንግስቲ ፌደራል ናብ ምስሓብ ከም ዝኣተው ድማ እንዳተነገረ ጸንሐ ኮይኑ ኣብ ዘየላ ሓይሊ ሰብ ናይ 270,000 ሰራዊት ኢሎም ዝወስዱ ከም ዝነበሩን ድሓር ምስ ተጻረየ ቀኒሱ ይስደዶም ከም ዝነበረው ድማ ዝዝከር እዩ ይኹን ደኣ እምበር ሕጂ ግን ሰራዊት ትግራይ ናብ ትግራይ ሓደጋ ዝእቱ እንተኾይኑ ንሰራዊት ዝድጉሞ ዝነበርኩ ወይም ድማ ዝኸፍሎ ዝነበርኩ ባጀት ጠጠው ኣቢለ ኣለኹ ክብል ከም ዝተዛረበ እዩ ተፈሊጡ ዘሎ እዚ ንሰራዊት ትግራይ መርድእ ዝኾነ ዜና ሰራዊት ትግራይ ሕጂ መን እዩ ደሞዝ ክኸፍሎ እንታይ እዩ ክግበር ዝብል ነገር
ንመራሕቲ ሰራዊት ትግራይ ከቢድ ውጥረት ከም ዝኾነ ተፈሊጡ ኣሎ። ካብዚ ብምብጋስ ድማ ኣብ ትግራይ ዘለዋ ኢትዮጵያ ንግዲ ባንክን ካልኦት ባንክታትን ዝረከብ ቅርሺ እናውፅኡ ኣመራርሓ ሰራዊት ናበይ ከም ዝወስድዎ ኣይፍለጥን ተባሂሉ ኣሎ። ከም ዝፍለጥ ቅድሚ ሒደት መዓልትታት ኣብ ዓዲግራት ባንክ ቤት ቅርሺ የለን ተባሂሉ ከም ዝነበረ ዝፍለጥ እዩ። ሎሚ ግን ኣብ ኩሉ ከባቢታት ትግራይ ካብ ኢትዮጵያ ንግዲ ባንክ ልዕሊ 3000 ቅርሺ ክተውፅእ ከም ዘይትኽእልን ኣብ ባንክ ቤት ድማ ቅርሺ የብልናኒ ይብሉ ከም ዘለዉ ተሓቢሩ ኣሎ። እዚ ምኽንያት እዚ ድማ ላዕለዋት ሰራዊት ትግራይ ካብ ዝገበርዎን እቲ ኣብ ባንክ ቤት ዝነበረ ቅርሺ ናበይ ከም ዝወሰድዎን ስለ ዘይተፈለጠ እዩ ክብል ሓደ ምንጭታትና ገሊፆም ኣለዉ። ዋና ኣዛዚ ላዕለዋይ ሓራ መሬት ዝኾነ ጀነራል ወደን ጥሩ ከምዚ ክብል ምስ ቢቢሲ ኣብ ዝተገበረሉ ቃለ ምሕተት ተዛሪቡ ኣሎ። እዚ ኩነታት ናብ ዝሓሰመ ናብቲ ዝነበረ ደማዊ ምፍሳስ ከየምርሕ እንታይ ክግበር ኣለዎ ትብል ንስኻቶም ዕጥቅኹም ንኽተውርዱ ወይ ድማ ቶም ዝጻብኡኹም ሓይልታት እውን ዕጥቆም ኣውሪዶም ናብ ሰላማዊ ድርድር ንኽኣትዩ እንታይ ዓይነት ረቑሕታት ኢኻ ተቐምጥ? ፅቡቅ እዩ። እዚ ትግራይ ኣብ ከቢድ ውግእ ነይሩ ትፈልጡ ኢኻ። ሓደ ትግራይ ኩሉ ህዝቢ ዝኣምነሉ ብሄራዊ ባይቶ ወይ መንግስቲ ከምስረቶ ሕዚ መንግስቲ የለን። ብጦር ኣበጋዝ ትምራሕ ዘለዓል ስለዝኾንስ መንግስቲ የብላን መንግስቲ ሃለወና ለይቲ ህዝቢ ትግራይ ናይ ባዕሉ ሰራዊት ነይሩ እዩ TDF ዝበሃል ወርቂ ዝኾነ ሰራዊት ነይሩ። ወርቂ ዝኾነ ሰራዊት TPLF ሓሽከር ክኸውን ገይሮም ኣለዉ። እዚ ባክ ተመሊሱ ሪፎርም ተገይሩ ናብ ህዝብን ናብ መንግስትን ክምራሕ ኣሎ። ሳልሰይቲ ብሹም ካብ ኮር ንላዕሊ ኣብ ህዝቢ ትግራይ ከቢድ ንሕወሓት ደገፍካ እንተባሂሉ ኣብ ህዝቢ ትግራይ ከቢድ ገበን ተፈጢሩ እዩ። ህይወት ጠፊኡ ኣሎ፣ ኣካል ጎዲሉ ኣሎ፣ ንብረት ወዲሙ ኣሎ፣ ሰብ ተሰዲዱ ኣሎ፣ ናይ ሰብ ናብራ ተጎሳቂሉ ኣሎ። እዚ ድማ ብሰንኪ እቶም ካብ ኮር ንላዕሊ ዝተገበረ ዝበፅሐ ኪሳራ ተጠያቂ ክህልዎ ኣሎ፣ ናብ ፍርዲ ክቐርብ ኣሎ። ካሊእ ትሒዙ ኣሎ ኣብ ትግራይ ዘሎ ህውከት ስርቂ ናይ ማዕድን ቦርቦራ ሽፈጥ ህዝቢ ገወጥ ዘሎ ነገር ጠጠው ክብል ኣሎ። ኩሉ ኣብ ትግራይ ዘሎ ወንዝታት ብኣግባቡ ፈቲሕካ ናብ ልምዓት ክንምለስ ኣለና። ካሊእ ስዱዳት ተፈናቀልቲ ኣለውና ይሞት ኣሎ ብዝብ ይብልዑ ኣሎ። ኣብ ሱዳን ዘሎ ሓይልና ኣብ ሕማቅ ቦታታት እዩ ዘሎ። ስለዚ ሓደ ህዝቢ ብካድረታት መፃወት ካድረታት ክኸውን የብሉን። እዚኦም ክምለሱ ኣሎ ወዓል ሕደር ሕወሓት ደላ ገለ ደሎ ክበሃል የብሉን። ማንም ዝሃለወ ይሃሉ ማንም ዝገበረ ይግበር ሕማራ ክምለስ ኣሎ ወስኖም ክረጋገፅ ኣሎ። ላዕላዊ መሬትና ክምለስ ኣሎ። ላዕላዊ መሬት ሲልካ ብሓይሊ ብቅልፅምና ኢልካ ይምለስ ብብስርያ ዝበሃል ውዕል ኣለና። ተራዲና ዲፕሎማሲና ማዕሪና ባህሪና ማዕራሪና ትግራይ ባክ መሊስና ክንዕሪ ኣለና። ጀነራል ገብረ እግዚአብሔር በየነ ንዝሃብካኒ ቃለ ምሕተት ኣመስግን ክብረት ይሃበለይ። ብተወሳኺ ድማ ካብ ማእኸል ትግራይ ማለት እውን ካብ ዞባ ማእኸልን ካብ ካልኦት ከባቢታት ትግራይን ናብ ሓራ መሬት ዝበፅሑ ምሽጥራዊ ዝኾኑ ደብዳቤታት ከም ዘለዉ ተፈሊጡ ኣሎ። ኣብ ዞባ ማእኸል ሰንተሩ ገይሩ ዘሎ ኣብ ማእኸሉ ድሕሪ ጉጅለ ወይ ከዓ ተሰዓረ ጉጅለ ማእኸሉ ገይርዎ እኒኦ ከዚ ንኸብልዖ እቲ ህዝቢ ማእኸል እዩ ኣብቲ ዞባ ማእኸል ዝበሃል ኣብኡ እዩ ሰንተሩ ገይሩ እኒኦ ማለት እዩ። እዚ ነቲ ህዝቢ መጉድኢ ነቲ ህዝቢ ናብ ካሊእ ደረጃ ሕማቅ ደረጃ ለብፅሕ እምበይ ዝጠቅም ይኾን ማለት እዩ። ኢሉ ተፀጊዑ ከይዱ ኣብቲ ህዝቢ ዓሪፍ እኒኦ ማለት እዩ። እቲ ዞባ ማእኸል ዝበሃል ኣብኡ ዓሪፍ እኒኦ ኣብኡ ከዓ ለይለ መደባት የውርዶ ኣሎ ማለት እቲ ህዝቢ የጨናንቀሉ። ብጣዕሚ ገርመኩም ካብተን ኣብቲ ዞባ ማእኸል ዘለዋ ወረዳታት ካብቲ ሓንቲ እዩ ዝኒኦ ደብዳቤ ዝመፀኒ ማለት እዩ። ዘው ዝኒኦ ፅሑፍ ዝመፀኒ ማለት እዩ እና ታይታይ ሃምቶ እቶም መደባት ማለት ታይታይ መደብ ተዋሂቡ ኣብኡ ከብረልኩም እየ ማለት እዩ። እታ ናይ መጀመርያ እንታይ እዩ ሂቦም ላፍቶም ጣብያታት ካብ ማእኸል ላፍተን ወረዳታት ወሪዱ ካብ ወረዳታት ናብ ጣብያታት ዝወረደ ደብዳቤ እንታይ እዩ ልብል እታ ናይ መጀመርያ እንታይ ትብል ብጣዕሚ ጉድ እዩ። እዞም ሰባት እዚኣቶም ገና ካሊእ ደም ከፍስሱ ዝሓስቡ ኣለዉ ምዃኖም እዩ ለርእየካ ማለት እዩ እና ወረዳታት ናብ ዞባ ማእኸል ዝወረደ መደብ እዩ እሞ ካብ ሕድሕድ ጣብያ ካብ 40 ክሳብ 60 ዝበዝሖም ኮይኖም ካብ ሕድሕድ ጣብያ ካብ 40 ክሳብ 60 በዝሖም ማለት እዩ ዝበዝሖም ኮይኖም ኣብ ዞባ ማእኸል ማለት እዩ። ኣብ ዞባ ማእኸል ግን ተንቤን ኣውፅኦም ዋኒኦም ተንቤን እስካብ ሕዚ ላ ወረቐት ኣይወፅሐቶም እዩ ጉደልኩም እታ ፅሑፍቲ ማእኸል ቢለ ሌስታውስ ክኾን ይርአ ተንቤን ጠያይቐ እየ ተንቤን ኣውፅኦም ዋኒኦም ካብ ዞባ ማእኸል ኣይደኖ ኣብ ዞባ ማእኸል ዝወሃቡ መደባት ብምልኦም ናብ ተንቤን ይኸዱ ዓሪፍቱ ነገር
ንጎ ከስዕወልኩም እየ ካሊእቲ እውን ስለላ ምስኣል ተደረበት ካሊእቲ ቪድዮ እውን ስለለላ ማለት ኢና ኦልሬዲ ተንቤን ግን ካብዚ መምርሒ ዝወፃእ ገይሮም ዋኒው እንታይ ጠርጢሮም ዋኒዮም ላይት ቃለተልና እዚኣ ኣብስሩ ኢሎም ግዲኦም ፀጋዕዲ ሒዞም ዋኒው ተንቤን እና ኣፍተን ካብ ዞባ ክሳብ ወረዳ ጣብያ ኢሉ ወረደቱ ናይ መደብ ካብቲ ወረዳ ታይብል ካብ 4 ክሳብ 60 ዝወዝሖም ኮይኖም ፀረ ሸፋቱ ዝብል ሽም ዘለዎም በዝሖም ሓንቲ ጣብያስ ካብ 4 ክሳብ 60 ኮይኖም ፀረ ሸፋቱ ዝብል ሽም ዘለዎም ብህፁፅ ክምልመሉ ን21 መዓልቲ ከዓ ስልጠና ክወሃቡ ን21 መዓልቲ ዝኣክል ስልጠና ክወሃቡ ምዃኖም መደብ ወሪዱ ኣሎ ይብል ናይ መጀመርያ ማለት እዚ ሪእኹሞ ተኮይንኩም ፀረ ሸፋቱ ኢሎም እዮም ሽሙዎም ነው ካብ ዞባ ማእከል ጥራሕ እያ ካብ ዞባ ማእከል ጥራሕ እያ ናብ ካሊእ ዞባ ይኸደት ናብ ካሊእ ናብ ተንቤን ካብተን ዞባ ኣብታ ዞባ ውሽጢ ኮይና እውን ትፈልእ እያ ከተማ ትፈልእ እያ ወረዳታት ትፈልእ እያ እና ንኣብነት ተንቤን ኣይተሓወሰት እዩ እዛ መደብ እዚኣ ማለት እዩ ስለዚ ከቶም ፀረ ሸፋቱ ዝበሃሉ ኣብተን ሰሌክት ዝደልይዎ ንሳቶም ተኣማኒት ልብልዋ ናተይ ልብልዋ ከባቢ ንሳቶም ባዕሎም ከባቢያዊ ንፀሊ ኢና ይብሉ እሞ ግን ትኽያዶኦም ከምዚ ማለት እዩ እና እዞም 60 ዕድሚኦም ቶም ዝምልመሉ ሓዊሱ መናእሰያት ምልሻ ዝኾኑ ኮይኖም መናእሰያት ምልሻ ዝኾኑ ኮይኖም ካብ 40 ዕድመ ንታሕቲ ዝኾኑ እዮም ተባሂሉ ማለት እዩ ዕድመኦም ከዓ ዕድመ ለምያታ ልዕሊ 4 ኮይንካ ይትድልለኻ ትሕቲ 4 ኮይኑ መናእሰይ ምልሻ ማለት እዩ ትሕቲ 4 ዕድመ ዘለዎም ኮይኖም በዝሖም ካብ 4 ክሳብ 60 ሽሞም ከዓ እንታይ ልብል ሽሞም ፀረ ሸፋቱ ልብል ስልጠና ከዓ ል21 መዓልቲ ዝወሃብ እዩ ብኣረኣእያ ኣተሓሳስባ ኩሉ ግዜ ይጥቀሙላ እዚ ኣረኣእያ ኣተሓሳስባ ማለት በቃ መሰረታታ እያ ውድበይ ባህሊ ድዩ በቃ እዛ ሕወሓት ባህል መሰሪስ ኣብ ዝዋንን ያድያ የድላይ እዚ ያድያ ይምልመሊ ማለት ምክንያቱ ኣንፃር ኩሉ ዓሊ ኣረኣእያውን ኣተሓሳስቡ እንታይ እዩ ልብል ይትመዐቀን እዮም ሕወሓተይ ባህል ድዩ እዛ ውድበይ ክትሞት ከላስ የልቅስ ዶ ንዓይነቱ መዐቀኒ ማለት እዩ ካብኡ እዚ መደብ እዚ ያው እቲ ቆልዓ ክፅሕፈለይ ከሎ እዚ መደብ እዚ ንኩሎም ደንጊፆም እዮም ኢልዎ እቶም ወረዳታት እንትዋሃበን ጣብያታት ኮና ወረዳታት መደንገፂ መደብ ኮይኑ መፂና እንታይ ከም ሓድሽ መልሙሉ ዝበሃል ነገር ልብል ከም መደንገፂ ኮይኑ ይመፂና ኢሉ እዩ ሓሳቡ ገሊፁ እምበኣር ከስ ክቡራትን ፍትዋትን ተኸታተልትና ንሎማዓንቲ ዝበልናዮም ዛዕባታት እዞም ክትሰምዖም ዝፀናሕኹም ይመስሉ ነይሮም ቀድሚ ምውፃኹም ግን እዚ ቻናል ንኽዓቢ እዚ ቪድዮ ድማ ናብ ካልኦት ንኽበፅሕ ላይክ ሼር ኮመንት ብዓብዪ ድማ ሳብስክራይብ ከይገበርኩም ከይትወፁ